F ዝጅምር እንድሕር ተሪአ በቃ ከምዚ M ገለ ዝጅምር እንድሕር ተሪአ በቃ ማፍያስ ንዓይ በቃ ከምዚ ሕጂ ማፍያ ኣብ ክልተ እዮም ዝኽፈሉ መስለኒ። ብሓፂሩ ደሓን ዘን F ዝበሃላ ፊደል ገለስ ኣይትሕብያን ኢኻ ማለት እዩ። ወከባድ እያ ንዓይ በቃ ባይዘወይ ክብለካስ ማፍያ ማለት ከምዚ ገለ ኮይኑ ይስማዓኒ ንዓይ ከም ምሻሎ ስርሑ ዝኾነ ሲ ብውሽጢ ውሽጢ ስራሕ ዕላን ከዓ ከም ክሪሚናል ዓይነት። ኣድዮ ሪኻ እሱን ሓበሻ people is like that, like you ኢኻ ትብል። ሕጂ ከም ናትካ እዮም ዝገልፅዋ። ከምኡ ኢና ንገልፃ። ማፍያ እንታይ እዩ ንዓኻ? ማፍያ ማለት ደኣ እሞ ኖርማል ምስ ዝኾነ ማሽ ዝረዳዳእ ማለት እዩ። ተረዲኣኒ ወይ ከረድእ ዝኽእል ኣብ ዓለም ሲ ኖርማል ተኻፊልዋ ዝኸይድ ማለት እዩ። ኣብ ናትና ግን ማፍያ ከምዚ ሓደ ዘይረብሕ ወይ ከምዚ መደናገሪ ከምኡ ዓይነት መብዛሕትኡ ሰብ ዘስተርጉም ኣይኖ ሰራቂ ሓሳዊ ይብለካ ኣሎ። ሓደ ሸይፈር ኢኻ ሕጂ ካብቲ ዝበልናዮ ወፀን ኢና። You know that. ግን ከምኡ ኣይኮነን። ናይ ኣይኮነን ኣይኮነን። ኣይ ብኸምኡ የደሪ ዋላ ኣለዉ ክንደይ ኣለዉ ከምዚ ናተይ ኣረዳድኣ ዘለዎም ማለት እዩ። ማፍያ ዳ እንታይ ኣነ ከማን ማፍያ ከም ዝወስዳ ማለት እዩ ዓማፂ ወይ ከዓ ኣለካ ምስ ሰራቂ እኳ ክትብሎ ኣይትኽእልን ኢኻ ግን ማፍያስ ማለት ሽጉጥ ሒዙ ዝንቀሳቐስ ገንዘብ ካብ ሰብ ዝምንጥል ገለ ዓይነት ኢኻ ትሪኦ ማለት እዩ። ኣነ ከምኡ እየ ዝሪኣ። እንዳ ብካሊእ የረድኡና ከዓ እስከ ፈትኑ። ካልእ ኸ ተወሳኺ ኣለኩም ድዩ? ናይ ነው ሓበሻ ዳ መሳኮ ብለካ ኣለኹ። መብዛሕትኦም ኣብኡ እዮም ዳርጋ ዝረግፁ። ዴቭ ዮርዳ ዘለካ ዘይትነግረና ዘይትውድእ ምስ ዮርዳ ኖርማልስ ኖርማል ንገረና ሰብ ኮ ይሻቐል ኣሎ። ክተውፃና እያ ደልያ። ኣታ እንታይ ከም ዘይከውን ቶፒክ ናብ ኖርማል ሕክያ እንደለና ሓለስ በቃ ኺድ በቃ። ኖርማል ኮይካ እንጀ ዘይትገብሩ ሓወይ እስኪ ተጨንቁለይ ክንገና። ኣይተጨንቕዎ። ኣብዚኣ ዳ ተወትኩም ትፃወቱ ትስሕቁ እንታይ እስኻ ድያ ትምርዓ ወይ እስኻ ድያ ምሳኣ ትነብር? እሱ ባዕሉ ኣለዎ ጉዳይ። ማፍያ ሎም ይግለጸል ያለ እንታይ ዓይነት ሰብ ምዃኑ። ኣብዚኣ ኣቲኹም ትሐክይዎ ኤኒወይ። ያ ኣብዚ ኣቲኹም ትሕክይዎ ጥዕሙ ጥዑም ቃላት ትህብዎ። ያ ያ በቃ ማፍያ ሕጂ ከም ማፍያ እስኻ ሕጂ ሽጉጥ ገለ ኣለካ ዶ? ምስ ተራኸብና ዘይትኸውን ዲቦ ወዲ ምስ ተራኸብና ከመይ ቀፂልና ማለት እንድዒ ማለት ከምዚ ቡዳስ ይትረፍካ ስለ ዝበለ ኣብዚ ብፈታዊ ኢኹም ትጅምሩ ኮይንኩም። ላላ ዋ ማለት እዚ ሽዋ ናይ ወዲ ሓቢታ ተጠቐምካ ሓንጊረካ ከይደ መር ብራዘር ፃዕዳ እንታይ ጌርካኒ ኢለካ እኮ ሕምቡሸይ መብዛሕትኦም ነዛ ማፍያስ ብኸምኡ እዮም ዝገልፅዋ እኮ ይብል ኣለኹ ኣነ ደኣ። እሞ ማፍያ ደኣ ከመይ እያ ብል ማፍያስ ተረድኣኒ። ኣነ እዚ ዓርኪ ኣነ እዚ ማፍያስ ከምዚ ዘስሕቕ ዝፃወት ከምኡ እዩ ዝመስለኒ ብናተይ ማለት እዩ። ሰብኣይ እያ እስኻ እውን መፂኻ ኣለኻ ማለት ምስ ኩሉስ ከምዚ ማሹ ማለት እዩ ተረዲኻኒ። ያ ምስ ኩሉስ ማሹ። ንኩሉ ዝርዳእ ዘማልእ ገለ እያ። በቃ ኣነስ ከምኣ ኮይነ ትረኣየኒ እንድዒ ካብ ሰብ ዶ ክንሰምዓ ኢና። እሞ እዞም ኩሎም ሓደገኛታት ማፍያታት ዝበሃሉ ናይ በዓል ጃፓን ደኣ እንታይ ብኸመይ ደኣ እዞም ሓደገኛታት ኮይኖም? ርኢኻ ሕጂ ሃገረይ ደመይ ድብል ዘሎ ሸይፍ ሕጂ ማፍያ ደኣ ኩሉ ዝፈልጥ ኢልካ ኤኒወይ። ያ ኢለካ እኳ ብራዘረይ ዋላ እስኻ ሕጂ እንታይ እስኪ ኩሉ ነዞም ናይ ኣመሪካታት ማለት እዩ ከምዚ እዞም እዞም ራፐራት ገለ ሕጂ ኩሉ ከምዚ ሰራቂ ወይ ከምዚ ኣለካ ማለት እዩ ህይወት ተሪኢኻ ኢንካ እሶም ሰብ ከጥፍኡ ርኢኻ ኣይትፈልጥን ኢኻ ክጠፍኡ እምበር ያማ ግን ኣብ ነብስኻ ዝመፀካ ግድን እዩ ብራዘር ሕሰባ እንደሞ ንስኻሲ ግድን እዩ መከላኸል ነብስኻ ኣብ ነብስኻ ዝመፀ ግድን ኢኻ ነብስኻ ትከላኸለላ ኢኖ። ሕጂ ናብ ማፍያ ኖርማል ዲኻ ስቕ ኢልካ ኣቲኻ ሃንደበት ዋላ ብዕላማ ኢኻ? ሓሊፉ ዘይህብ እዩ ገለ ብለካ እንተልካ ዲቦ። ከምዚ ማፍያ ክትከውን ዘብቕዓካሉ መንገዲ እንታይ እዩ ማለት ሳከስ ኢልካ ሃንደበት ዲኻ ኣቲኻስ ዋላ ያ ትርጉም ፈሊጥካ ኢኻ? ንማፍያ ትርጉሙ ናብ ሞት ዝነብሮ ኣነ ኖርማል እንዲ ተረዲኻኒ። እስኪ ዲቮ እስኪ እስኻ ፅቡቅ ጌርካ ተንትና እስኪ ንማፍያ እስኻስ ከመይ ዋላ ንባዕልኻ እስኻስ ከመይ ትርድኣ ወይ ከመይ ኢኻ ትገልጻ እስኪ ንዓናይ? ማፍያ ንዓይ ኮይኑ ዝስማዓኒ ማለት እዩ። ተረዲኻኒ? ከምዚ ዝኾነ ሕጂ ዝፃወት ሕዉስ ማለት ምስ ሰብ ዘለዎ ርክብ ገለ ዓይነት ርክብ ዘለዎ ገለ ገለ ትብሎ እምበር ንዓይ ማፍያ ከምዚ በቃ ብዘይካ ንጥቕሙ ንኻልእ ዘይጓዓዝ እንዳና ቅድሚኡ ዝፀንሖ ለኻኺሙ ዝጠፍእ በቃ ምሽ ኣሎ ክሪሚናል ኢለካ እኮ ዓንተበይ ከምዚ ዋላ ሰብ ዘፈራርሕ ገለ በቃ እዚ ሕጂ ሓቂ ዝስማዓኒ ማለት እዩ። ብሓቂ ማፍያስ ከምኡ ኮይኑ ንዓይ ይስማዓኒ። ሓቂ ዘረባ ማፍያ ተሰሚዐስ በቃ ከምዚ ዓማፂ ጥራይ ኮይኑ ይስማዓኒ ንዓይ ከም ዳዊት ማለት እዩ። ኦኬ፣ እሞ ኤግዛምፕል እንደዚኣ ሓተካ ብነብስኻ እስኪ ኸይዳ ደሓን። ንስኻ ሰብ ሓደ ሰብ ኣብ ናትካ ህይወት መፂኡ ዘይዕምፀካ ወይ ገለ ኬድካ ስኻ ትዕምፆ ዲኻ ወይ ገለ? ናይ ብነብሰይ ደኣ ይዕምፀን እየ። ማፍያ ግን ስራሕ እኮ የብሉን። ማፍያ መንጢለ በልዕ ብሓቂ እዩ። ማፍያታት ተሪኢኻዮም እዞም ኩሎም ማፍያታት ጌንግ እንተሪኢኻዮም ምናልባት ሕጂ ኣብ መንጎ ጌንግን ማፍያን ምናልባት ፍልልይ ክህሉ ይኽእል እዩ። ተረዲኻኒ? ነናትኩም ስራሕ ክህልወኩም ይኽእል እዩ፣ ኣይፈልጥን እየ። ግን ማፍያ ማለት ንዓይ በቃ I don't know ዳንጀር ከቢድ ኮይኑ ይስማዓኒ ንዓይ ብትርጉም። ኦኬ፣ እሞ ማፍያ ዋላ ኣብዚኣ ተሓቲ ከማን ፅቡቅ ሕቶ ሓትኻ ኣለዎ ገለ ገለ ማለት እዩ። ኦኬ፣ ማፍያን ወዲ ሹቕን ከ እንታይ ፍልልይ ኣለዎም? እስኪ ብዚ ክልቲኡ ፍልልይ ኣለዎ ኢልካ ትሓስብ ዶ ብናትካ? ያ ሕጂ እንታይ ኢለካ እኳ ቀዲመስ ኢለካ ኣነ መብዛሕትኦም ሓበሻ ማለት እዩ ዳርጋ ዋላ 100 ፐርሰንት ክትብሎ ትኽእል ኢኻ ወይ ደሓን 80 ፐርሰንት 70 ፐርሰንት መብዛሕትኦም በቃ ከምዚ ዝበልካዮ ንስኻ ማለት እዩ። ተረዲኻኒ? ከምዚ መዳናገሪ ዘይናቱ ገለ ኢልካ ትገላልፅ ፀኒሕ ግን ከምኡ ይኮነን። ተረዲኻኒ? ናቱ ብናቱ ማይን ማለት እዩ። ተረዲኻኒ? ደእትዎን ዘውፅኦን ኩሉ ዝፈልጥ ማለት እዩ። ምስ ወዲ ሰብ ከማን ንሱ እዩ ዝርዳእ ማለት እዩ። ሸር ተረዲኻኒ? ክገርመካ ንሱ እዩ ማለት እዩ ደልዕለካ ማለት እዩ። ዋላ ኣብ ዝኾነ ነገር ገለ እሱ ዋላ ክርዳእካ ዝኽእል ማለት እዩ። ንማፍያ ግን ዝርድኦ የለን። ንነብሱ እሱ ጥራይ ዝርዳእ ማለት እዩ። ከምኡ ከዓ ዘለዉ ሰባት ከዓ ክርድእሉ ይኽእሉ እዮም ማለት እዩ። ኦኬ፣ ማፍያ ማለት ተፃዋታይ ብሓፂሩ ሕውስ ምስ ሰብ። በቃ ጆኬር በሎ ምስ ዝኾነ ኣለካ ብሽ ማሽያ ዝወደቐ ዘልዕል ተረዲኻኒ? ምስ ዝኾነ ዝስሕቕ ምስ ዝኾነ ዝፃወት ክለይ። ወዲቑ ዝፀንሐ የልዕሎ እምበር ለኪምዎ ኣይኮነን ድኸይ ተረዲኻኒ? ኩልኩሞ ዝመፀ ግን ግድን እዩ ካይቀደመካ ቀድሞ እዩ ብራዘረይ ተረዲኻኒ? ወይ ትንፋሰይ ይሓልፍ ክቐትለና መፀ ኣነ ብኸመይ ዳ ኢደይ ከጣምር ጠስሚ ይኮነን ወይ ማዕራ ኣይኮነን ዘኾልሰን ደሎ ነው። እዎ ስለ ፅቡቅ ኣላ። ያ ሶ ቱፓክ ማፍያ እሞ ማፍያ ከ ይሰርሕ ዶ ትብሎ? ናይ ስራሕ እንታይ ኮይኑ ዘይሰርሕ? እንታይ ኮይኑ ዘይሰርሕ? ኣነ ሕጂ ሳብ ስራሕ ኣለኹ። ሕጂ ከማን ወፂ ኣለኹ። ሕጂ ንገዛ ክኸይድ እየ ክገርመካ። እንታይ ዳ እስኻ ዳ ሰሪሕኻ ተናብሮ ኣለኻ ወይ እስኻ ዳ ትቕልቦ ዲኻ እስኻ ወይ እስኻ ተናብሮ ዲኻ ህይወቱ ትመርሓ ኣለኻ? ከምኡ ማለት ዘይኮነስ ኣለካ ምሽ ሕጂ ማፍያ ከም ዝበልካ ጌንግሳ ገይረ ጌንግ ኮይኑ ይስማዓኒ ኣነ ንባዕለይ ይስማዕ። እዚኦም ያ እዚኦም ፈርኮይ በዓል ከም በዓል እሶም ድዮም ማፍያታት ከም በዓል ስምባሽ ቢል መን እሞ ክብለካ እታ በዓል እዚኦም ናይ ኣሜሪካ ደረፍቲ ስምባሽ ማለት እዩ። ንኣብነት እዞም እንግሊሽ ዝደርፉ ከም በዓል ኦኬ፣ እሞ እዞም ንሶም እንግሊሽ ማፍያታት ዝበሃል። ኦኬ፣ እሞ ነግረካ እዞም ደርፊ ዝደርፉ ወይ ቀተል ማለት ተዋስኦ ኣይኮነን ተዳን ዝገብርዎ እዩ እቲ ላይፍ ሲ ማለት ዝገብሮ እዩ ማለት ሓደ ሲ ማለት ጨካኒ ማፍያ ሲ ጨካኒ ለዋህ ክትረክብ ትኽእል ኢኻ ካብ 100 ሓደ ሰብ እምበር። ኣብ ዕላማኻ ስምዓና ሓኪየካ። ኦኬ፣ እስኻ ኣብ ዕላማኻ እስኻ ትደልዮም ዕላማታት ብዝተፈላለዮም ማለት እዩ ተተግብሮም ዶ ክትበፅሖ ትደሊ ናትካ ራእይታት ገለ? ያ ተግብሮ ኢኻ እቲ ዝኸበደካ ያ ኦኬ ከብደካ እያ ግን ክትገብሮ ግን ትፍትን በስ በቃ ማለት ተግብሮ ኢኻ ያ። ኦኬ፣ እቲ ከቢድ ትብሎ ኣየናይ ነገር እስኪ ብናትካ ሲ ኣብነት ሃበን ተን ከበድቲ ትብለን ነገራት ንዓኻ ዝብላኻ። ሕጅስ ኣነ ተኣሚነስ ሕጅስ ከምዚ ኣነ ጀይሲል ሒዘ ንኣየር ክዝውር እየ ሕልመይ ወይ እቲ ድልየታተይ ማለት እዩ። ከምኡ እንተኮይኑስ ሕጂ ንኣየር መቸም ኣውፍ ኣይንማል ክዝውራ ስለ ዘይክእል ንዓይ ከባድ እያ ኮይና ዝስምዓኒ ከምኡታት ክብል ዝበለ ማለት ተርዳን ብቐሊል ከረዳእካ እምበር ካሊእ እኳ ብምንታይ እሞ ከረዳእካ? ኣየር ከዳ። ኣየር ሕጂ ብጣዕሚ እየ ዝብህግ፣ ግን ክዝውር ኣይክእልን እየ ማለት ብሓፈሻ ከምስር ኣይክእልን። እሱ ደኣ እሞ ባህግታትካ እዩ እኳ ብራዘረይ፣ ንዓኻ ዘፍርሓካ ነገር። ኦኬ፣ እሞ እንታይ ደኣ እሞ ኣሎ ደኣ ነዛ ማፍያ ደኣ ኣፍሪሓትካ ደኣ? ኣብ ህይወት ዘፍርሓካ ንማፍያ፣ ኣነ ማፍያ የፍርሀንን እዩ። ማፍያ ንዓይ ማለት ከም ሰብ ፈሪሄ ደይኮንኩስ ማፍያ ከም ሰብ ከም ዝፈልጦ ማለት እዩ። ካብ ሰብ ከም ሳይሲ ማፍያስ በቃ ጌንግስ ከምዚ፣ እንታይ እሞ ከምዚ በቃ ኣለካ ምሽ ኢታሊ ማለት እዩ። ካብ ኢታሊ ይጅምር ኮ ማፍያ። እሶም ከዓ ከምኡ እዮም ማለት እዩ። ከም ዝረኣኻዮም ብሽጉጥ ብዝኾነ ነገራት እዮም ዝንቀሳቐሱ ማለት እዩ። ናይ ትሮገን ናይ ገለ ነገራት በቃ ብፍላይ እቲ ሕማቕ ነገራት ንሶም እዮም ዝሕዝዎ። ማለት ፅቡቕ ነገር ይሕዝ እዩ ማፍያ ተልካኒ እዚ ክተብለኒ ትኽእል እያ። ማለት እዚ ከምዚ ማፍያስ ከምዚ ዝሕዘሉ ኣሎ ገለ ክትብል ትኽእል እያ። ግን ፅቡቕ ነገርስ ኣይሕዙን እዮም መቸም ማፍያታት። ኦኬ፣ ፅቡቕ ነገር ወላ ሓንትስ ዝሕዝዎ የብሎምን ማለት ከ እቲ ሕማቕ ነገራት ጥራይ ሒዞም ዝጓዓዙ ኢኻ ትብል ዘለኻ። ያ ስምባሽ መገዶም ስ በቃ ትክክለኛስ በዚ ማለት ገይርስ ማለት ትክክለኛ መገዲ ክኸዱ እዮም ኢልስ ኣይኣምንን እየ። ወላ እውን ከዓ ኣይክኸዱን እዮም። ከምኡ እዩ እቲ ሳይ። ኦኬ። ምናልባት ግን ኣብ ስም ተጋጊና ከይንህሉ፣ ምናልባት ንሱ ዘይኮነ ማፍያስ ንቱፓክ እዩ ማፍያ፣ ቱፓክ ማፍያ ይብሎ ኣሎ። ናይ ቱፓክ ማፍያ ዳ እሞ ቱፓክ ሻኩር እዩ ዝበሃል። ንሱ ማፍያ ሻኩር እዩ ዝበሃል፣ ያ። ሕጂ እኳ እቲ ፀገም ከምኡ እዩ። ዋላ ንቱፓክ ሕጂስ ከም ማፍያ ገርኩም ኢኹም ትወስድዎ ዘለኹም ማለት እዩ። ከም ማፍያ። ቱፓክ እንታይ ነይሩ ማለት እዩ? ሕጂ ስነ ጥበብ ደራፊ ያ ፍቅሪ ነይሩ፣ ከምዚ ህዝቢ ናቱ ህዝቢ ፈቲ ነይሩ ኩሉ ነገራት፣ ግን ኣካይዱ ግን ናይ ማፍያ እዩ ነይሩ ማለት ኣለካ ምሽ? ስቕ ኢሉ መቸም ላይፍ ኣካይዱስ በቃ ናይ ማፍያ እዩ። ዝኾነ ቅድሞ ዝፀንሐስ ከጥፍኦ ዘኽእሎ ነይሩ ክኸውን ይኽእል እዩ ማለት እዩ። ብኸምኡ ከማን እኮ ቀቲሎሞ እዮም። እንታይ ድዩ መቕተሊ እዩ? ሰብ ክቐትል እዩ ተቐቲሉ።